እንታይ መሲለን ሒዘን ክኸዳ ዝብል ጭንቀይ ከም እንደገና ክተክሰኒ ጀሚሩ እስሞ ክሓስቦ ይኮንኩን ክሓልሞ ከማን ኣይክእልኒ ዮኒ ፈቃሪ እዩ ናይ ስራሕ ሰብ እዩ ጥበበኛ እዩ ኢዱሲ ኣብ ኩልያት ኣቱ ኩለንተን ስራሕናቱ በዳህትን እሱ ይኸ ዘሐጉሰካ ጽብቕቲ ኩሉ ይርዳእኒ ግን ትዝኾንካያን ዘለኻያን ንቕድሚት እናወጠጥካ ኢኻ እምባር ተቕፅል እምበረ ብዝሓለፈን ብዝጎረፈን ምስትንታንሲ ነብስኻ ምብዳል ዮናስ ንዓይ መሳርሕተይ ጥራይ ኣይኮነን ሓወይ መማኽርተይ ኮታስ ብምንታይ ሞ ክገልፀልከ ንዓይ ዮናስ ፍሉይ ቦታ እዩ ዘለዎ ዓቃል ሱቕ ጥራሕ ስምዒቱ ኣነ ካብ ዝፈልጦ ስምዒቱ ዮናስ ሱቕ ትዕግስተኛ ነይሩ ብዛዕባ ትምህርቱ እንትደቐምካ ኸ ኣድሓንቲ ንፍዕ ነይሩ ወላሂ ናይ ጓል ነገር ኮይኑ እምበር ብእውነት ባዕላ ተሓተካ ንሳ እስ ላኣድብሃ ወላሂ ማራ ነንጃሒ ገጣማ እዩ ደራሲ እዩ ዳይሬክተር እዩ ክንድትናቱ ንሕማቕ ኣብ ሕማቕ ጽቡቕ ከም ዘሎ ከረድእ ኪኖ ድርሰቱ ኪኖ ዳይሬክቲኑ ብተዋስኦ ኸ ፕራክቲካል ከረድእ እዩ ዝፍትን ንኣብነት ኣወድክ ኢኮ ብዙሕ ሰብ ኣሎ ዝሓስየካ ኣብ ኣሰራርሓ ናይ ፊልም ትገ ፋሽል ኤክስፕሬሽን ናቱ ካሜራ የላን እሞ ኢሉ ንዓኻ ከም ኖርማል ኮይኑ የዋስኣካ ዮናስ ግን ከምኡ ዝበሃል ነገር የብሉ ብትኽክል እዩ ዝሰርሖ ኣብ ዝኾነ ነገር ዮናስ ጉልበቱ ሓሳቡ ኣእምሮ ኩሉ ዝበቀቕ ሰብ ኣይኮነን ሓደ 4 ሸሓን ማንታር ዓዲግና ምስ ሙሉ ኣቑሑቱ እናካረና ይኽልኺ ኣብ ውራይ ኣብ ገለ ነካርዮ ምሽ ብኡ ዝርከብ ኣታዊታት እንዳገበርና ናይ ስነ ጥበብ ባይታ ከዓ ንዕቢ ገሊኡ ስማዊ ክፍሊት እዩ ገሊኡ ከዓ ኣብ ኸሎ ማለት እዩ ከምኡ ገይሩ ግን ዝስምዖ ነገር የለን ዝያዳ እኳ ይሕግዝ ዘላለም ኣይርሳዕኒ ፈፂም ንዓይ ፍሉይ ቦታ ከም ዝብለካ ኣብ ልበይ ፍሉይ ቦታ ስለ ዘለዎ ክርስቶስ ኣይኮነን እንደይ በኣባጋይ ድፍለጥ ነይሩ መጨረሹ ወዲኪኮ ሲዒራ ዮናስ ዘይምንጥዖም ነገር እዩ ሓኾትኮት ዮናስ ተስፋ ይቆርጽ እዚ ጽሕፈት ከም ድሎ ደሎ ድኾነት ነገር ንጎ ወጽ ከሎ ጠራስ ይጂ ድኸይድ ኣብ ኢዲት ፍለና ተጠራስ كأت هو تصل لجزء مسايلو يونس بزح رأي نيرنا أنا بزح سبيه نجر نيرو كل تقريص أمنا وين أركسي فيديو يريو ولا بقون ديرو الساعة يونس تقبلوا نتودي نتريساي مريح زخي أتم سبات بجاهم من دابنت نخون ولا رخون كحلفنا الدك خان تزي تسكيم كما عرف ندي تحسرن توارد بقبر زي نريه يونس أي موتن سرحو هياوي بعبي علماء جابير وزيوم براور قلعو قريب الله حكنا سمعتين زغون سبب كبابي زلوز نقرو يونس زموته خويني سمعني عديهم نزم قلو عبي عدلا عديهم عند سبب الله نعاول عليه بلا ما ندحر دليل ندحر تكا 5 مسايد الله خوين سمعان نعاول عوا أتي فتاري أب أدماس ويا بيونيفرس زغمطو تحستو كفلتن كدهسسن أب كتسال هالخلق زبوزحو دهساسن مصنعتن تصميدو زركب مهنو نزو طفو سنفلطت وي دما ساينس حدا معلتي بفتاو فتاري كاب اندبت فتاري كل حتوتاتو تمليسلو عريفو خقمت زي من نسب من كل اتا أدماسن تحستون كفترن كله
የማነይቲ ኢድ ፈጣሪ ኮይና ዘገልገለት ጥበብ ግና ላዛ ህይወት መቐረቱ ከይጎደለ ምእንቲ ክቕፅል ነቶም ድምፅቓና ንምልላይ ብቑዕ ኣእዛን ቀልቢ ዘጥረዩ ጸጋ ዕድሎታ ዝተዓደሉ ስነ ጥበባውያን ዓለምና እናለኣኸት ለይትን መዓልትን ትሰርሓላ ሃይ ጥበብ ንህይወትና ብራን ሰባብ ዝባና ጼራ ናብ መንገዲ ሓቂ ትመርሕ ምእዝዝ ትሰረገላ ዓቐንን ትሕዝቱን ብዘየገድስ ጨው ዘይሓለፎ ክሹን መግቢ ላዛ መቐረቱ ጎደሎ እዩ ከምኡ ድማ ጥበብ ዘይሓለፎ ዕዮ ወዲ ሰብ ውፅኢቱን ውድቀት እዩ እቲ ጥበብ ዝረክብን ኣእምሮ እውን ዘጥሪ ሰብ ብፁ እዩ ከመይሲ ካብቲ ካብ ብሩር ዘጥሪ ንዓ ዘጥሪ ይበልጽ እቲ በኣ ዝርከብ ረብሓ ኸዓ ካብ ጽሩይ ወርቂ ይበልጽ እዩ ይብል ቃል እግዚአብሔር ኩሎም ባህግታት ደቂ ሰብ እኳ እንተዝፍጸሙስ ንጥበብ ኣይምበለጽዋን እቲ ምንታይሲ ጥበብ ግርማ ህይወት ስለ ዝኾነት ትርጉሙን ዕምቆትን መንነት ህይወት ብጥበብ ከሽኖም ኩሒሎም ናብ ሓፋሽ ህዝቢ ብምቕራብ ዝምድና ሓቅን ናብራን ሰብ ተንቲኖም ብቑልዕ ዘስፈሩ ስነ ጥበባውያን ዓለምና መቑፀሪ የብሎም አሌክሳንደር ፑሽኪን ተተላዒሉ ክብረት ህዝቢ ሩስያ ክትንተን ብግዲ እዩ እቲ ንዘመናት ኣብ ዝባን ህዝቢ ኢንግላንድ ተሓንጊሩ ብኽብረት እናተዘከረ ዝጓዓዝ ዘሎ ሼክስፒር ህዝቢ ጥልያን ኣብ ልዕሊ ሊዮናርዶ ዳቪንቺ ዘሎ ፍቕርን ክብረትን መን ክስሕቶ ይኽእል ህዝቢ ዓለም ንስነ ጥበባውያን ደቁ ከሎውን ብሞት ምስ ተፈልዩን ዘለዎ ኣተሓሕዛን ክብረትን ወትሩ ግዜ ብኽብሪ ክዝከሩ ገይርዎም እዩ ኣብዛ ኣዚና እነፍቅራ ምጭውቲ ሃገርና ኤርትራ እውን እንተኾነ ክንደይ ብሉጻት ስነ ጥበባውያን ዜጋታት ባህልን እምነትን ሃገርን ሃገራውነትን ሕብረተሰብ ኤርትራ ካብ ወለዶ ናብ ወለዶ ኣብ ምስግጋር ጥበብ ተጠቒሞም ዘይነዓቕ ኣበርክቶ ዝገበሩ ስነ ጥበባውያን ኤርትራ ኣድዮም ትቑፀሮም ከም ኩሎም ኣሕዛብ እዛ ንነብረላ ፕላኔት ህዝቢ ኤርትራ እውን ኣብ ልዕሊ ህልዋትን ብህይወት ዝሓለፉ ስነ ጥበባውያን ደቁ ፍሉይ ክብርን ኣተሓሕዛን ዝውንን ጭዋ ሕብረተሰብ እዩ ከም መቐጸልታ ናይዚ ክቡር ባህልን ልምድን ህዝቢ ኤርትራ እንሆሎሙ ድማ ንታሪኽ ገለ ውሑዳት ካብቶም ብህይወት ዘየለዉ ስነ ጥበባውያን ኤርትራን ኩነታት ስድራ ቤቶምን ክንደስስ ፈቲና ኣለና እሞ ከምቲ ናይ ወትሩ ሰናይ ልማድ ህዝቢ ኤርትራ መነባብሮ ስድራ ቤቶም ፊት ተራእዩ ሞራላውን ንዋታውን ደገፍ ህዝቦም ምእንቲ ከይፍለዮም ብመንገዲ ኤፍራሾ ኣብ ሩባ ኤሪ ናባኻትኩም ነብሎም ኣሎና